ቅዱስ ኒቆላዎስ ተባሂሉ ዝጽዋዕ ኣብ ዘመን ሰማዕታትን ኣብ ዘመነ ሊቃውንትን ካብ ዝነበሩ ኣቦታት ሓደ እዩ። ቅዱስ ኒቆላዎስ ብፍላይ ንጉስ ቆስጠንጢኖስ ኣብ ዝነገሰሉ ዘመን ኣብ ቤት ማእሰርቲ ካብ ዝነበሩን ካብ ቤት ማእሰርቲ ካብ ዘፍትሑም ኣቦታት ሓደ ከም ምዃኑ ይነገረሉ። ካብቲ ዝደንቕ ግን ቅዱስ ኒቆላዎስ እቲ ዝዓበየ ዝምህረና ትምህርቲ ካብ ቤት ማእሰርቲ ክወፅኡ እንከሎ ካብቶም ብሰማዕትነት ክቕተሉ ተዳልዮም ዝነበሩ ኣቦታት ሓደ ነይሩ። እንተኾነ ግን ኣብቲ ግዜቲ ቤተ ክርስቲያን ነፃነት ዝረኸበትሉ ኣብያተ ጣዖታት ዝተዓፅዋሉ ኣብያተ ክርስቲያናት ክኽፈታ ኣዋጅ ዝተኣወጀሉ ዘመን ስለ ዝነበረ ካብ ቤት ማእሰርቲ ድማ ክወፅእ ዝረኸበ። እንተኾነ ግን ክወፅእ እንከሎ ኣይተሓጎሰን፣ ኣዝዩ ሓዘነ፣ ኣምሪሩ ድማ በኸየ። ብሓዘኑን ብብኽያቱን ክሪኡ ምስ ረኣዩ ኣዝዮም ዝሓዘኑ ኣብቲ ሽዑ ግዜ እንታይ ከም ምዃኑ እውን ኣዝዩ ስለ ዝገረሞም ናብኡ ቀሪቦም ኣቦና እዚ ዘመን እዚ እኮ ዘመነ ቤተ ክርስቲያን እዩ፣ ኣብያተ ክርስቲያናት ዝሰፍሓሉ ኣብያተ ጣዖታት ዝዕፀዋሉ ንጉስ ናይ ቤተ ክርስቲያን ዝነገሰሉ ንጉሰ ጣዖት ድማ ዝተሰዓረሉ ዘመን እኮ ንምንታይ ኢኻ ትበኪ ዘለኻ? ንኸይትመውት እንደገና ብሂወት ንኽትነብር ካብ ቤት ማእሰርቲ ዝወፃኻሉ ግዜ እኮ ንምንታይ ኢኻ ትበኪ ክብሉ ድማ ሓቲቶም። ከምዚ ክብሉ ምስ ሓተትዎ ግን ንሱ እንደገና ክበኪ ጀመረ። ቀፂሉ ግን ከምዚ ኢልዎም ኣነ ድሌተይ ዝነበረ ቁፅረይ ምስ ሰማዕታት ክኸውን እዩ፣ ንስኻትኩም ግን ብመፍትሒ ኢኹም ዝተሓጎስኩም ኢልዎም። ስለዚ በዚ ግዜ እዚ ንእግዚኣብሔር ኣምሪሩ እናበኸየ ወኣምላኺ እግዚኣብሔር ቁፅረይ ምስ ሰማዕታት ግበሮ፣ ብሂወት ክነብር ኣይደልን እየ፣ ንዓይ ሂወተይ ንስኻ እምበር ሂወተይ ኣብ ዝዓለም ዝምንበር ኣይኮነን ክብል ድማ ንኣምላኽ ለመኑ። በዚ ምስ ለመኖ ነዚ ኣብ ቅዱስ ጳውሎስ ተዛርቦ ቃል መሰረት ብምግባር ቅዱስ ጳውሎስ ንዓይ ሙማት ረብሓ እዩ፣ ሂወተይ ድማ ክርስቶስ እዩ ክብል ተዛሪቡ ነይሩ እዩ። ቅዱስ ኒቆላዎስ እምበኣር ነዚ ቃል እዚ ኣብ ሂወቱ ተርጉሙ ዝነብር ሰብ ስለ ዝነበረ ካብዛ ዓለም እዚኣ ንላዕሊ ምስ እግዚኣብሔር ምንባር እቲ ዝበለፀ ሓጎስ፣ ደስታ፣ ዕረፍቲ፣ ሰላም ዘለዎ ከም ዝኾነ እውን ስለ ዝተረድአ ሙማት ንዕኡ ረብሓ ከም ዝኾነ ኣሚኑ ንሞት ብሓጎስ ክቕበል ዝፅበ ዝነበረ ኣቦ እዩ ነይሩ። እንተኾነ ግን እቲ ዘመን እቲ ቤተ ክርስቲያን ነፃነታ ዝተኣወጀትሉ ስለ ዝነበረ ተፈትሐ። ዘመኑ ሙሉእ ብድሕሪኡ ብዝነበረ ግዜ ግን እግዚኣብሔር ይድምኖ ነይሩ። ነዚ ስንክሳርና ሕጂ ክጠቅስ እንከሎ ሰማይት ዘእንበለ ክእወተ ደም እዩ ዝብሉ ብዘይ ምፍሳስ ደም ሰማይት ኮይኑ ዝተረኽበ ኣቦ ክብል ይጠቕሶ። ምክንያቱ እግዚኣብሔር ንፅንዓቱ ርኡ ነዚ ቦዚ ዋላ እኳ ብሰማይትነት እንተዘይሞተ ቁፅሩ ግን ምስ ሰማዕታት ከም ዝኸውን ገይርዎ እዩ። ካብዚ እቲ ዝዓበየ ትምህርቲ እንመሃሮ እንታይ እንተ ደኣ ተባሂሉ ክርስትና እቲ ዝበለፀ ሓጎስ ዘለዎ ከምቲ ቃሉ ዝብሎ ብምንባር እምበር ብስምዒትካን ብድሌትካን ምንባር ከም ዘይኮነ፣ ክርስትና ድማ እቲ ዝበለፀ ሂወት ዘሎ ኣብ ሰማይ እምበር ኣብ ምድሪ ከም ዘይኮነ ተረዲእኻ ምንባር ከም ዝኾነ ነዚ ዝተረዱ ኣቦታት ብኸመይ መለክዒ ኣብዛ ምድሪ እዚኣ ይነብሩ ከም ዝነበሩ ካብ ምድሪ ኮይኖም ንሰማይ እናናፈቁ ንእግዚኣብሔር እናናፈቁ ኣነ ምስ ክርስቶስ ምንባር እናፍቕ ኣለኹ እናበሉ ይነብሩ ስለ ዝነበሩ ሞት የፍርሖም ኣይነበረን፣ ማእሰርቲ የፍርሖም ኣይነበረን፣ ጥሜት የፍርሖም ኣይነበረን፣ ፅምኢ የፍርሖም ኣይነበረን፣ መከራን ስቃይን ናይዚ ዓለም እዚኣ እውን የፍርሖም ኣይነበረን። ዘፍርሖም ዝነበረ ካብ ክርስቶስ ምፍላይ ነይሩ። ነዚ እናተጠንቀቑ ይነብሩ ስለ ዝነበሩ ድማ ኩሉ ሰብ ንሰማዕትነት እናባሃግዋ ይነብሩ ነይሮም። ስለዚ ኣብ ዘመንና ኩሉ ንሕና እውን ናይ ሰማዕትነት ሂወት ነኽፍለሉ ሂወት ክህልወና፣ ንሕና ዓይንትና ክፉእ ካብ ምርኣይ ሰማዕትነት ዝኸፍላ፣ ኣእጋርና ክፉእ ካብ ምኻድ ሰማዕትነት ዝኸፍላ፣ ኣእዳውና ሰብ ካብ ምቕታል ካብ ምስራቅ ክፉእ ሰብ ካብ ምህራም ሰማዕትነት ተኸልኪሎም ክፉእ ሰማዕትነት ዝገብራ፣ ሕልናና ሓጢኣት ካብ ምሕሳብ ተኸልኪሉ ንሓጢኣት ዘይምሕሳብ ሰማዕትነት ዝገብር፣ ኩሉ ሰውነትናን ህዋሳትናን ንሰማዕትነት ዋጋ ዝኸፈለ ንእግዚኣብሔር ዝግዛእ ንወንጌል ዝትርጉም ሰብነት ክህልወና ይግባእ። ካብ ቅዱስ ኒቆላዎስ ንመሃሮ እቲ ዝዓበየ ትምህርቲ እዚ እሞ ኣብ ሂወትና ነዚ ኩሉ ብምትርጓም ንቅዱስ ኒቆላዎስ ኣብነት ጌርና ክንነብር ይግባአና።